ሰላም ከመይ ትኾኑ ክቡራት ተኸታተልቲ ቀዳሞት ሚድያ ንስርዓት ዘዳለናልኩም ሓፀርትን ትኩሳትን ሓበሬታታት ሒዝናልኩም ቀሪብና ኣለና ክትከታተሉና ዕድመናዩ ብኣርእስታቶም ክንፍለም ተወከልቲ ዘተ ኢትዮጵያን ትግራይን ገጽ ንገጽ ተራኺቦም ከም ዘተዩ ተሓቢሩ ጅግና ሰራዊት ትግራይ ኣብ ገንደብታ ማርያም ሸዊቶ ኣብ ዘካየዶ ፍሉይ ስርሒት ማዕልያ ዘይብሎ መካናይዝድ ጸላእቲ ከም ዘሓምሸሸ ተገሊጹ ኣብ ክልል ሶማላ መንጎ ሓይልታት ጸጥታ ፌደራልን ክልላውን ሓያል ጎንፂ ተወሊዑም ሻዕብያ ኣብ ዓዲ ሃገራይን ሰላላኻን ሸራሮን ሓያሎ መናእሰያት እረሽኑ መንግስቲ ኤርትራ ኣገልግሎት ሞባይል ኤሪቴል ክሳብ ሽረ ይዝርግሕ ከም ዘሎ ተፈሊጡ ኣብ ኩናት ትግራይ ብዝተኸሰተ ቅልውላው ኣብ ዓለም ካብ ዘለዉ ኣስካሕካሕቲ ሰብኣዊ ቅልውላዋት እቲ ዝለዓለ ምዃኑ ኣሜሪካ ገሊጻ ሓደ ኮር ወራር ሰራዊት ኢትዮ ኤርትራ ካብ ኣኽሱም ንድሕሪት ከም ዝተመለሰ ተሓቢሩ ናብ ዝርዝሮም ክንሰግር ጅግና ሰራዊት ትግራይ ኣብ ገንደብታ ማርያም ሸዊቶ ኣብ ዘካየዶ ፍሉይ ስርሒት ማዕልያ ዘይብሎ መካናይዝድ ጸላእቲ ከም ዘሓምሸሸ ተገሊጹ ብዓድዋ ገይሩ ናብ እንትጮ ከኣቱ ተሃንዲዱን እናተረፍረፈን ዝጓዓዝ ዝነበረ ጸላኢ ሰራዊት ትግራይ በዚ መፀከ የተባህለ ማዕልያ ዘይብሎም ሓይልታት ጸላእቲ ምስጋዕ ገልጠሞም ከም ዘይነበሩ ገይርዎም ኣሎም በመሰረቱ ዝውን ክልተ ታንኪ 12 ፓትሮል ክልተ መዳፍዕ 4 ሲኖትራክ 4 ኮብራ 5 ኦራል 4 ተሳሓብቲ ገጀፍቲ መኻይን ሓንቲ ኣይሱዙ 6 ካልኦት ዓይነት ተሽከርከርትን ክቃጸላ ከለዋም ካልኦት 25 ድማ ተቆሪፀን ኣለዋ እቲ ኩናትን ፍሉይ ስርሒትን ሰራዊት ትግራይ ዛጊዱ እናቐጸለ እንትኸውን ብዝምልከቱ ኣካል ተወሳኺ ሙሉእ ሓበሬታ ክወሃብ ከም ዝኽእል ትጽቢት ተገይሩሎም ተወከልቲ ዘተ ኢትዮጵያን ትግራይን ገጽ ንገጽ ተራኺቦም ከም ዘተዩ ተሓቢሩ ዘተ ልኡኻት ትግራይን ኢትዮጵያን ትማሊ 15 ጥቅምቲ ኣብ ጆሃንስበርግ ደቡብ ኣፍሪካ ከም ዝጀመረ ሮይተርስ ንኣፈኛ መንግስቲ ደቡብ ኣፍሪካ ብምጥቃስ ሓቢሩሎም እቲ ጀሚሩ ዘሎ ዘተ ሰላም ሰንበት ክዛዘም ትጽቢት ከም ዘለውን ሮይተርስ ኣፍሊጡ መንግስቲ ደቡብ ኣፍሪካ እዚ ዘተ ኣብታ ኢትዮጵያ ትበሃል ስማዊት ሃገር ንዝሃልቕ ዘሎ ኣማይ ተሽሓት ህዝብን ምዝንባል ሚልዮናት ዓጸቦን ከምኡውን ኣብ ቀርኒ ኣፍሪካ ንዝህሉ ሓደጋ ዘይምርግጋዕን ዝወግድ ዕድል ከም ዝበለውን ተሓቢሩ እቲ ብመንገኝነት ሕብረት ኣፍሪካ ዝካየድ ዘሎ ዘተ ጸላእቲ ሓይልታት ኢትዮጵያን ኤርትራን ኣብ ትግራይ ኣብ ዘካይድዎ ዘለዉ ወራር ኣብ ልዕሊ ሰላማዊ ህዝቢ ተወሳኺ ገበናት ከይፍጽሙ ኣብ ዝፍርሓሉ ዘሎ እዋን ሕብረት ኣፍሪካ ኣሜሪካን ሕብረት ኤውሮፓን ተኽሲ ደው ኢሉ ዘተ ሰላም ክካየድ ክጽውዑ ጸኒሖም እዮም ጉጅለ ሸምገልቲ ሕብረት ኣፍሪካ ብፕሬዚዳንት ናይጄሪያ ነበር ኦሊሶጎን ኦባሳንጆ ብፕሬዚዳንት ኬንያ ነበር ኡሁሩ ኬንያታ ከምኡውን ምክትል ፕሬዚዳንት ደቡብ ኣፍሪካ ነበር ፋምዚሌ ሙላምቦ እንጓንኳ ዝተመርሖ ምዃኑ ድማ ንምፍላጥ ተኻኢሉ ወከልቲ ኣሜሪካን ሕብረት ኣውሮፓን እውን ይሳተፉ ከም ዘለዉ ተፈሊጡ ኣፈኛ ፕሬዚደንት ደቡብ ኣፍሪካ ሲሪል ራማፎዛ ነቲ ዘተመልኪቶ ብዝሃበ ሓበሬታ እቲ መስርሕ ባህናፂ መንገዲ ቀፂሉ ንኩሎም ህዝብታት ኢትዮጵያ ዘላቐ ሰላም ከምፅእ ደቡብ ኣፍሪካ ተሳትፎ ኣለዋ ተስፋ እውን ትገብር ምባሉ እውን ሮይተርስ ኣመላኺቱ ክሳብ ሰንበት ን6 መዓልታት ከም ዝቕፅል ዝተሓበረ እቲ ዘተ ሰላም ቁልጡፍ ተኽሲ ደው ምባል ሓገዝ ሰብኣዊ ረድኤት ናብ ህዝቢ ምብጻሕ ሰራዊት ኤርትራ ካብ መሬት ትግራይ ብቁልጡፍ ክወፅእ ናፃን ዘሻራውን ዓለም ለኸ ሚድያታት ናብ ትግራይ ኣትዮም ዝድለዮም ምርመራታት ክገብሩን ዝብሉ ኣጀንዳታት ዝሓዘውን እዮም ሻዕብያ ኣብ ዓዲ ሃገራይ ሰለኽለኻን ሸራሮን ሓያሎ መናእሰያት ረሽኑ ሻዕብያ ዓዲ ሃገራይ ሰለኽለኻ ሓያሎ ሰላማውያን ዜጋታት ከም ዝረሸኑ ካብቲ ከባቢ ዝወፅእ ሓበሬታ ዘመላኸተ ኮይኑ ወራርን ጸረ ሰብን ዝኾነ ዓስካሪ ሰራዊት ኤርትራ ኣብዚ ዝኣትዉ ዓድታት ትግራይ ዝረኸቦ መናእሰያት ኣብ ምርሻን ኣዴታት ምቕታልን ኣዋልዳ ምዕማፅን ተዋፊሩ ከም ዘሎ ዝሕብሩ ፍልፍላትና እቲ ምስክርነትን ኮላይ ካብ ኣባላትነት ሰራዊት ኢትዮጵያ ዝተረኸበ ኮይኑሎም ገለ ካብቶም ኣብ ግንባር ሰሜን ምዕራብ ዝተማርኹ ኣባላት ሰራዊት ብልጽግና ከም ዝበልዎ ኣብ ዝኸድናዮ ቦታ ሰራዊት ኤርትራ በብዝረኸብዎ ኣጋጣሚ ኣብ ኩሉ ቦታ መንእሰያት ተጋሩ ይርሽኑ እዮም ቅድሚ 2 ዓመት ክንኣቱን ከለና እውን ሰባት ይርሽኑ ነይሮም ግደፉ ከይንብሎም ከዓ ንሳቶም እዮም ዝእዝዙና ክብሉ ምስክርነቶም ሂቦም ሰራዊት ኤርትራ ኣበየ ከተማታትን ርሑቕ ገጠራትን ኣባላት TDF ክኾኑ ይኽእሉ እዮም ዝበሎም መናእሰያት ኣኪቡ ዓዲ ኣሰር ተባሂሉ ናብ ጽዋዕ ኣብ ደቡብ ኤርትራ ዝርከብ መሬት ትግራይ ወሲዶም ማእኸል መዳጎኒ ይወስድዎም ከም ዘለዉ ንምፍላጥ ተኻኢሉ ካብዚ ብተወሳኺ ዓስካሪ ሰራዊት ኤርትራ ኣብ ዓድታት ዩሮፕ ካልኦት ከባብታት ንጹሃት ተጋሩ ኣብ ምርሻ ተዋፊሩ ከም ዘሎ ዝሓበሩ ፍልፍላትና ኣብዚ ዝኣተውዎ ከባብታት ትግራይ ዝረኸብዎ መንእሰይ ኮነ ሽማግላ ምቕታል ብዕቱብ ይሰርሑ ከም ዘለዉ ተረጋጊጹ ኣመሓዳር ዞባ ምዕራብ ዓዲ ሽሻይ ንመራኸቢ ብዙሓን ከም ዝበሎም ሰራዊት ኤርትራ ኣብ ዩሮፕ ጥራይ ኣብ ሓንቲ መዓልቲ ልዕሊ 40 ሰባት ከም ዝረሸነ እዩ ሰራዊት ኤርትራ ኮነ ኢሉ ኣብ ልዕሊ ተወለድቲ ብሄረሰብ ኩናማን ዩሮፕን ዝተጸንዐ ምጽናት ዓሌት የካይዱ ዘለዉ ኮይኖም ኣብ ሓፂር እዋን መዓልታዊ ኣማይት ሰባት ከም ዝርሽኑ ድማ ካብቲ ከባቢ ምሊጦም ናብ ሓራ መሬት ዝኣተዉ ተመዛበልቲ ገሊጾም
መንእሰይ ኤርትራ አገልግሎት ሞባይል ኤሪቴል ክሳብ ሽረ ይዝርግሕ ከም ዘሎ ተፈሊጡም ስርዓት ኤርትራ ኣብ ትግራይ ዝወጠኖ ፕሮጀክት ምጽናት ዓሌት ንምዕዋት ብሞባይል ኣብ ደባት ኤርትራ ክሕፀር ዝግብኦ መስመር ቴሌፎን ኤሪቴል ክሳብ ሽረ ዘርጊሑ ነፍሲ ወከፍ ምንቅስቃሳት ንምክትታል የውዕሎ ዘሎ ኮይኑ ነዚ ዘፈጽም ዘሎ ባንዳ ስርዓት ኣብይ ኣሕመድ ላዕላውነት ጥሒሱ ንዝትግበር ብተመልከተለይ የፈጽም ምህላው ላዕላውነት ኤርትራ ኮነ ኢትዮጵያ ትርጉም ዘይብሉ ኮይኑ ምህላውን ኣብ ቀጻሊ ምዕባለታት ኩናት እውን ዶብ ዝበሃል ትርጉም ሲኢኑ ምቅያራት ካርታ ክፍጠር ዝኽእል ምዃኑ እዩ ዝሕበር ትግራይ ንምጥፋእ ብናይ ሓይሊ ኣብኡ ብኩሉ መድያት ዝሰርሕ ዘሎ ባርባራዊ ስርዓት ኤርትራ ኣብ ትግራይ ከም ኣተኮስቶ ኮይኖም ዝኣተው ሰባት ከምኡውን ንኩለንትናዊ ስላያዊ ስራሓቱን ንኽጥዕሞ ኣገልግሎት ቴሌፎን ናብ ትግራይ ዘርጊሑ ክሳብ ከባቢ ሽረ ኣብ ጥሕዎ ከም ዘለኦም ፍልፍላትና ሓቢሮም ካብ ዓዲ ኣሰር ክሳብ ሽረ ኣብ ዝተኻየደ ኩናት ዝተመዛበለ ኣስታት 1 ሚልዮን ዝኸውን ትግራይ ምስኡ ተመሳሲሎምን ካብ ኤርትራ ዝተመዛበሉ ተመሲሎምን ኣብ ስልያ ዝተዋፈሩን ኣተኩስት ስልያ ሻዕብያ ምስቲ ህዝቢ ተሓዋዊሶም ከም ዝኣትዉ ምንጭታት ካብ ሽረ ሓቢሮም ሻዕብያ መንእሰይ ዘይብላ ትግራይ ንምርኣይ ብዝብርኩ ስቀናም ካብ ምጅማራ ኩናት ተሸንእስና ቋዝራ ፈረንጀት ሒዙ ኣብ ዘዝኣትዎ ከተማታትን ዓድታትን ኣብ ልዕሊ መንእሰያት ኣስካሕክሕ ህልቂት ብምፍጻም ዓሰርተታት ኣሽሓት ደቂ ኣንስትዮ ትግራይ ብምዕማፅ ከራኽሱን ነውራዊ ተግባር ክፍጽሙን ምጽብሖም ዝፍለጥ እዩ ኣብ ኩናት ትግራይ ብዝተኸስተ ቅልውላው ዓለም ካብ ዘለዉ ኣስካሕክሕቲ ሰብኣዊ ቅልውላዋት እቲ ዝለዓለ ምዃኑ ኣሜሪካ ገሊጻ ኣብ ኢትዮጵያ ውሑስ ሰላም ክረጋገጽ መንግስቲ ኢትዮጵያን መንግስቲ ትግራይን በአፍሪካዊ ሕብረት ዝምራሕ ዘተ ሰላም ብትግሃት ክሳተፉ ዘተሓሳሰበት ኣሜሪካ እቲ ኩናት ወታደራዊ ጸቕጢ ስለዘይፍታሕ ኣብ ጣውላ ኮፍ ኢሎም ብዝርርብ ክፈትሑ ወይ ኣተሓሳሲባ ትማሊ ብመንገዲ ፕሬስ ሴክሬታርያት ጻዕዳ ቤተ መንግስቲ ካሪን ጃን ፒየር ዝወፀ መግለጺ ክልቲኦም ወገናት ኣፍሪካዊ ሕብረት ኣብ ዝመርሑ ልዝብ ብቕንዕና ተላዚቦም ኩናት ትግራይ ብህጹጽ ደው ይብል ኣብ ዝኸፍአ ሕሰም ዝርከብ ህዝቢ ትግራይ ዘይተገደበ ሰብኣዊ ሓገዝ ይረኽቡ ኣብ ትግራይ ክበጽሕ ዝኽእል ተወሰኽቲ ጥፍኣታትን ሰብኣዊ ግህሰትን ጨፍጫፋትን ክውገድ ሰራዊት ኤርትራ ካብ ትግራይ ብህጹጽ ክወጽእ ከም ዝግበርን እቲ መግለጺ ነጺሩ ፕሬዚዳንት ባይደን ኣብ ዝሓለፈ ወርሒ ሓፈሻዊ ጉባኤ ሕብራት ሃገራት ከም ዝበሎም ኣብ ትግራይ ዘሎ ኩናት ደው ንምባል ድሕንነት ህዝቢ ትግራይ ንምምላስን መስርሕ ሰላም ኣገዳሲ ምዃኑ ገሊጹ ምንባሩ ዘዘኻኸረ እቲ መግለጺ እዚ ልብዝብ ክዕወት ኣሜሪካ ብዲፕሎማስያዊ መንገዲ ትሳተፍ ምህልዋ ድማ ኣብሪሁ ድሕሪ ሰሙን 2 ዓመት ዝመልእ ዘሎ ኩናት ትግራይ ተኸሲቱ ዘሎ ቅልውላዊ ዓለም ተፈጢሩ ካብ ዘሎ ቅልውላው ዝለዓለ ምዃኑ ሓደ እዩ ክብል መግለጺ ዋይት ሃውስ ረዲዩ ካብ ወርሕና ሓሰ ጀሚሩ ብዝለዓለ ደረጃ ተበጻሕነት ሰብኣዊ ኣገልግሎት ብዝለዓለ መጠን ብምዕጫው ቀረብ ህጹጽ ግዜ ምግብን ቀረባት ጥዕናን ኣብ ብዙሕ ከባቢታት ሙሉእ ብምሉእ ከም ዝተዓፀውን ዝኸፍአ ዝተመጣጠነ ምግቢ ሕፅረት ዘለዎም ሰባት ብፍላይ ትሕቲ 5 ዓመታት ዘለዉ ህፃናት ተወሳኺ ቀረብ ስለ ዘይረኽቡ ብዘሰንብድ ኩነታት ህይወቶም ይስእኑ ከም ዘለዉ እዩ እቲ መግለጺ ሓቢሩ ንትግራይ ወኪሎም ደቡብ ኣፍሪቃ ቀኒዖም ዘለዉ ጀነራል ጻድቃን ጌታቸው ረዳ ኣምባሳደር ወንድሙ ዝርከቦም 7 ተወከልቲ ብሰላም ኣብ ደቡብ ኣፍሪቃ መብጽሖም ዝተገለጸ ኮይኑ ኣብቲ ልዝብ ስምዕ ተኽሲ ደው ምባል ክግበር ዘይተገደደ ሰብኣዊ ሓገዝን ህዝቢ ክቐርብ ወራር ሰራዊት ኤርትራ ካብ መሬት ትግራይ ክወጽእ ዝብሉን ካልኦትን ጠለባት ሒዞም ከም ዝገሹ ላዕለዋይ መርሕነት መንግስቲ ፕሮፌሰር ክንደያ ገብረ ህይወት ኣብ ትዊተር ምግላጹ ይዝከር ኣብ ግብጽ ዝመደበሩ ጋዜጠኛን ጸሓፍን ማሕሙድ አቡበክር ኩናት ንሓደ ፖለቲካዊ ዕላማ ንምፍጻም ዘገልግል መሳርሒ ብምዃኑ እዚ ኣብ ዝሓለፈ ቀንያት ክካየድ ዝቐነየ ጽዑጽዕ ውግእ ድሌታትካ ንምስግዳድ ናብቲ ማዕዲ ዘተጸብለልቲ ሒዝካ ንምእታው ዝሓለነ እዩ ምዃኑ እውን የብርህዩ እንተኾነ ይብል ማሕሙድ ብፍላይ ኣብ ውግእ ሕድሕድ ፍጹም ዓወት ዝበሃል ስለ ዘየለን እቲ ናይ ባይታ ልዕልና ሒዝካ ናብ ዘተ ምቕራብ ግዝያዊ ምዃኑ እቲ ሕጂ ዝደኸመን ዝተጸቐጠን ሓይሊ ጽባሕ ንጉሆ ሓይሊ ደሊቡ ጸብለልቲ ሒዙ ነገራት ክግምጥል ስለ ዝኽእል እቲ ዘላቒ ፍታሕ ሰላማዊ ዘተ ጥራሕ ምዃኑ እዩ ኣረዲኡ ዘሎ ኣብ ክልል ሶማላ መንጎ ሓይልታት ጸጥታን ፌደራዊ ክልላዊ መንግስትን ሓያል ጎንፂ ተወሊዖም እቲ ዝተወልዐ ጎንፂ ኣብ ጅግጅጋ መዕርፎ ነፈርቲ ገራድ ውልዋል ምዃኑ ዝተገለጸ እንትኸውን እዚ ድማ ኣብ መንጎ ሓይልታት ጸጥታ ፌደራል ፖሊስን ፍሉይ ሓይሊ ክልል ሶማሌን እዮም እቲ ዝተፈጠረ ጎንፂ ብርክት ዝበሉ ሰባት ህይወቶም ዝሓለፈ እንትኸውን ኣባል ፓርላማ ክልል ሶማሌ ዝኾነት ጆወርያ ሱቢስ እውን ከም ዝተቃተለት ዝረኸብናዮ ሓበሬታ ኣመላኺቱ ሓደ ኮር ወራር ሰራዊት ኢትዮ ኤርትራ ካብ ኣኽሱም ንድሕሪት ከም ዝተመለሰት ሓቢሩ ልፍንታዊ ሓይልታት ሰራዊት ኢትዮ ኤርትራ ኣብ ቀንዲ መስመር ዓዲ ነብሪት ተኸሊፉ ናብ ቅድሚት ይመጽእ ዝነበረ ሓደ ኮር ሓይሉ ንድሕሪት ክምለስ ተገዲዱ ምህላው እዩ ንምፍላጥ ተኻኢሉ ዘሎ ትማሊ ናብ ኣኽሱም ገጹ ገይሩ ዝነበረ ጸላኢ ብረቱ እውን ንድሕሪት ንሽረ ገጽ ክትኩስ ተገዲዱ ውዒሉ ምህላው ዝሓበሩ ፍልፍላትና ሰራዊት ትግራይ ኣብ ከባቢ ዓዲ ነብሪት ብዘካይዶ መጥቃዕቲ ዝተሰናበደ ኣኽሱም ዝኣተወ ወራር ሰራዊት ንድሕሪት ምምላሱ እውን ተፈሊጡሎም
ብኣንፈት ኮረም ገጽ ዝመጸ ጸላይ እኹል ማህሰይት በጽሕዎ ናብ ዝመጾ ተመሊሱ ምህላው ካብቲ ግንባር ዝወጹ ፍልፍላት ዝሕብሩ ኮይኖም ሰራዊት ትግራይ ብኹላ ኣንፈታት ሽሾ ኮይኑ ዝመጸ ጸላይ ከም ኣመጻጹ ኣብ ዘጥዕሞ ቦታ ይቕሽሙዶም ከም ዘሎ ተረጋጊጹ ብጾሮና ደፊዩ ናብ ምንትጮ ከኣቱ ዝፈተነ ሰራዊት ኤርትራውን ኣብ ዶባት ከቢድ ክሳራታት በጽሕዎ ሓያሎ ሰራዊቱ ከም ዝተደምሰሱ ዝግለጽ ዘሎ ኮይኖም ብዛላምበሳ ዘሎ ኩነታቱን ፈተነታት ዝበጽሕዎ ግን ድማ ጸላይ ሒዝዎ ዝነበረ ከባቢ ተደፊኡ ናብ ተጎዛዕ ተመሊሱ ዘሎ ኮይኖም እቲ ኩነታት ኣዝዩ ተኣፋፍ እኳ እንተኾነ ካብ ቁፅፅር TDF ወጻእ ዘይኮነ ሃዋሃው ተፈጢሩ ከም ዘሎ ግን ንምፍላጥ ተኻኢሉ ማርክስ ክቡራት ተኸታተልቲ ቀዳሞት ሚድያ ንሰዓት ኣዳሊናልኩም ዝነበርና ዜናታት ነዚኦም ይመስሉ ነይሮም بخالقوت تكسات حبرتات مليسنا كساب نراقب سلام نابلنا نشانلنا لايك سبسكرايبن شيرن كتقدمرو كنزخاخر نفوتهم سلام عليكم